ሰላም ኣምላኽ ንዓኹም ይኹን እንኳዕ ብሰላም መፃኹም ናብ ሻሎም ሓበሻ ላይፍ ናይ ሎም መዓልቲ ቪድዮና ትኸውን መልሲ ናይ ሕቶታትኩም ይኸውን። ብዙሕ ተደጋጋሚ ብዛዕባ እዛ ካፌ ማሽን ቁርብተይ ተተብርህልና ፅቡቅ ነይሩ ኢልኩም ተደጋጋሚ ሕቶ ዝሓተትኩም ንነርኩም እምበኣር ናይ ሕቶኹም መልሲ ኣ ክትከውን እዛ ሕጂ ሒዘ እያ ቀሪበ ዘለኹ ናይ ፊሊፕስ 2200 ላቴጎ ዝብላ ሽመን ማለት እዩ። ዝተፈላለዩ ዓይነት ፊሊፕስ እየን ዘለዋ እምበኣር ኣነዚኣ ካብዛ ናተይ ተመክሮ ቁርብተይ ከዓኒ ንዓኹም ክበርሃልኩም ተስፋ ይገብር ማለት እዩ። እምበኣር ቅድሚ ሕጂ ካልእ ዓይነት ካፌ ማሽን እያ ነይራትኒ ኣቶማት ካፌ ማሽን ማለት እዩ ናይ ዩራ ሲላ ንትሽዓተ ዓመት ማለት እዩ። ኣብዚኣ ንየማን ገይረልኩም ኣለኹ ንትሽዓተ ዓመት ከዓ ተጠቂመላ ብጣዕሚ ብዙሕ ዓይነት ህበካ ኤክስፕረሶ ከምኡ እውን ላቴ ማኪያቶ ካፕችኖ ውዒ ፀባ ማይ ውዒ ዝተፈላለየ ዓይነት ማለት እዩ። ከይተበላሸት ኮላ ያ ቀይረ እያ እቲ ምክንያት መቀየርየይ እቲ ናታ ሞተር ኣውፂኻ ኣይተሓፅቦን ኢኻ ናይ ዩራ እቲ ናተን ሞተር ኣይሕፀብን እዩ ኣንሕና ከዓኒ ቁርብ ኣስጊኡና ማለት እዩ ወፂኡ ዘይሕፀብ ሞተር ስኒ ኩሉ ግዜ ንነዊሕ ግዜ ክትጥቀመሉ ሳዕበን ክህልዎ ይኽእል ከይህልዎ ይኽእል እዩ ግን ንዓና ንኣእምሮና ቁርብ ደስ ስለ ዘይበለና ሞተርን ኣውፂኻ ተሓፅቦ ዓይነት ማሽን ብፍኹስ ዝበላ ቀለልቲ ማሽን ኢና ደሊና ማለት እዩ። እምበኣር እዛ ፊሊፕስ 2200 ላቴጎ ትብል እዛ ሕጂ ዘርእየኩም ዘለኹ ንሳ ከዓኒ ሕጂ ዳርጋ ሰለስተ ወርሒ ክትገብር እያ ማለት እዩ። እምበኣር እዚአን ዓይነት ማሽን ከዓኒ ብጣዕሚ እቲ ናትን ቤዲንን ማለት እዩ ብጣዕሚ ቀሊል እዩ ማለት እቲን ካልኦት ቁርብተይ ከምዚ ድንግርግር የብላካ እየን እንደገና ብዙሕ ስራሕ ኣለዎን። እቲ ከምዚ ካብ ችኑ ክትገብር ከለካ እታ ዝነበረትና ማሽን ማለት እዩ ከምዚ ነዊሕ ገመድ ኣሎ ኣብ ናይ ፀባ ባኮየ እቲኻ ወይ ከዓኒ ኣብ ጥርሙዝ ጌርካ ሂብካ ሲሒባኣ ትወስቶ ሕጂ ነቲ ጎማ ትስሕቦ መምጠጢ ብዙሕ ነገር ማለት እዩ ኣውፂኻ ተሓፅቦ ነገር ኣሎ። ከምዚአን ዓይነት ማሽን ግን ብጣዕሚ ቀሊል እዩ እቲ ናይ ፀባ መትሓዚ ምስኣ እዩ ልክዕ እቲ ፀባ ምስ ተጠቂምካ ምስ ወዳእካ ከዓኒ ኣብ ፍሪጅ ክትገብሮ ትኽእል ኢካ ልቕልቕ ኣቢልካ ሓፂብካ ክተቐምጦ ትኽእል ኢካ ብዙሕ ኣውፂኻ በታቲምካ ተሓፅቦ ተገጣጥሞ ነገር እየብሉን ማለት እዩ ብቀሊሉ ክትጥቀመላ ትኽእል ኢካ። እምበኣር ኤክስፕረሶ ትህበና እያ ከምኡውን ውዑይ ማይ ቡን ካፕችኖ ከዓ ክትህበና ትኽእል እያ። እዚ ከዓኒ ከም ድላይና ንዓና ከምዝጥዕመና ማለት እዩ ልክዕ ከምዚ ብየማን ንሪኦ ዘለና ማይ ኮፊ ቾይስ እዩ ዝብል ዘሎ ከከምቲ ምርጫና ክንደይ ኩባያ ክትህበና ትደሊ ኣብኡ እውን ሽፓሸር ወይ ከዓ ሴፍ ክንገብሮ ንኽእል ኢና። እቲ ቡን እውን ምቕጣኑን ምሕፋሱን ባዕልና ኣጃስት ክንገብሮ ንኽእል ኢና ልክዕ ንየማን ናይ ቡን ምልክት ትርእዋ ዘለኹም እሱ ከዓኒ ካብ ቅጥን ኢሉ ስጋብ እንዳረጎደ ይኸይድ ኣሎ እቲ ፀባ ካብ እቲ ቡን ይቕሬታ ካብ ቀጢን ስጋብቲ ሓፊስ ከዓኒ ባዕልና ክነብሎ ኣጃስት ክንገብሮ ንኽእል ኢና ማለት እዩ። እምበኣር እዚ ብላዕሊ ዘሎ ናይ ቡን ናይ ቢን ናይ ወይ ከዓ ናይ ቡን መትሓዚ እዩ ከምዚ ዝተቐለወ ቡን ንህባ ከምኡ ከዓኒ እዚ ትሪእዎ ዘለኹም ዝተጣሕነ ቡን እውን ጥሒና ክንህባ ንኽእል ኢና ማለት እዩ። ከምዚ ሕጂ ናይ ዓድና ናይ ሓበሻ ቡን ጥሒና ክንህባ ከለና ናይ ዓድና ቡን ከዓኒ ከምዚ ዘመናዊ ጀበና ማለት እዩ ከምኡ ከዓ ትህበና ትኽእል እያ። ስለዚ ክልተ ነገር ኢና ንጥቀመላ ወላታ ቅድሚ ሕጂ ዝነበረት ዩራ እውን ፓውደር ቡን ክንህባ ንኽእል ኢና ከምዚ ከዓ ንህባ በዕላ ጥሒና ከዓኒ ጥሒና ተውርደልና ማለት እዩ። እዚ ናይ ማይ መትሓዚ እዩ ብየማን ኢና ንረኽቦ ማለት እዩ። እዚአን ናይ ፊሊፕስ ብጣዕሚ ቀሊል እዩ። ናይ ዩራ ብላዕሊ ኢኻ ትህባ ነርካ ኣውፂኻ ክትሓፅቦ ከዓ ንሱ ቁርብተይ ኣሸጋሪ እዩ። እተን ዝኸበራ ንሰኒ ነረ እንታ ዝነበረትኒ ማለት እዩ ብጣዕሚ ናይ ስዊስ ኮይነን ብጣዕሚ ክቡራትን ግን እቲ ኣጠቃቅምአንሲ ብጣዕሚ ግዜ ዝወስድ ብዙሕ ከዓኒ ዝተሓፃፀብ ነገር ኣለውን። እምበኣር እቲ ናይ ማይ እዚ ከዓኒ ብቀሊሉ እንዳረኣናዮ ማይ ክንመልኦ ንኽእልና ናይ ዩራ ግን ብፀጋም ኮይኑ ብላዕሊ እዩ ነይሩ ቁርብተይ ታ ማሽን ስለዘየላ ሕጂ ከርእኩም ኣይክእልኒ ምናልባት እንድሕር ደሊኹም ግን ታ ማሽን ኣላ ካልእ መዓልቲ ከዓኒ ድሌት እንድሕር ኣለኩም ኢንትረስትድ እንድሕር ኮንኩም ከርእኩም ይኽእል እየ። እዚ ሕጂ ናይ ፀባ መትሓዚኣ እዩ ብጣዕሚ ቀላልያ ፎካስ ፀባ ብዝንመልኦ ልክዕ ተጠቂምና ምስ ወዳእና ከዓ ተረፍ ፀባ እንድሕር ኣሎ ከም ኣይላ ኮልና ምስ ንብረታ ከዓ ኣብ ፍሪጅ ክንእትዎ ንኽእል ኢና ክንጥቀመሉ ክንደሊ ከለና ከዓ መሊስና ሰቂልና ማለት እዩ ሰኪዕና ከዓ ክንጥቀመሉ ንኽእል ኢና። እዚ ሕጂ እቲ ናይ ውሽጢ ናይ ዳካ እዩ ልክዕ ናይ ዩራ እውን ከምዚኣ እየን ነይረን
እቲ ዳካ ኣብዚ ይመልእ ኣውፂና ከዓኒ ብሳምና ጌርና ብማይ ከዓ በዓልና ንሓፅቦ እዚ ኣብ ማሽን ኣይኣቱን እዩ ኣብ ሓፃቢት ናይ ኣቑሑት ዲሽ ወሸር ማለት እዩ ሽብል ማሽን ኣይኣቱን እዩ ስለዚ ኣብዚ ክንጥንቀቕ ኣለና ኤክስትራ እውን ተጠቂዕዎ ኣሎ ወላ ክንገዝኦ ከለና እውን ሓበሬታ ክቡና ከለዉ ኣብ ማሽን ከይትእትዎ እዮም ዝብሉና ስለዚ ኣነ ብሳምና ይሓፅቦ ዶ ድሓር ማይ ከምዚ ገይረ ለቕሊቐ ከዓኒ ኣብ ጨርቂ የዝፍፎ ኣንቂፀ ከዓኒ ሽዑ ናብ ቦትኡ ይመልሶ ማለት እዩ ስለዚ ብቐሊሉ በዕልና ብሳምና ጌርና ከምዚ ክንሓፅቦ ንኽእል ኢና መዓልታዊ ተደሊና ንሓፅቦ ተደሊና እውን ኣብ ሰለስተ መዓልቲ ሓንሳብ ከከምቲ ንጥቀሙ ቀልጢፉ ዝመልኣና እንድሕር ኮይኑ ቀልጢፍና ተፅርናዮ ፅቡቅ እዩ እዚ ናይ ፀባ መትሓዚ ከዓ ልክዕ ከምዚ ጌርና ንሓፅቦ በዓል ሕጂ ዝረኣየኩም እንድሕር ኮይኑ ኤክስ የርእየና ኣሎ ኣብ ዲሽ ወሸ ናይ ኣቑሑት መሕፀቢ ኣይኣቱን እዩ ምክንያቱ ሙቐት ስለ ዘለዎ ከም ክኾ ይኽእል እዩ ማለት እዩ ሓፂበ ከዓኒ ከምዚ ዘግጥመ ብጣዕሚ ቀላል ንክጥቀመላ እውን ብጣዕሚ ማለት ብጣዕሚ ኢዚ እያ ስለዚ ምርጫኹም ፍሊፕስ እንድሕር ኮይኑ ከዓ ፅቡቅ እዩ ሕጂ ከከምቲ ንጥቀሞ ዓይነት ኣብ ገዛ ብዙሕ ካፕችኖ ድሰቲ ብዙሕ ቡን ድሰቲ ሰብ እንድሕር ኮይኑ ከምዚአን ዓይነት ማሽን እንድሕር ገዚእና ከዓኒ ብጣዕሚ ፅቡቅ እዩ እንድሕር ናይ ሻሂ ጥራሕ ንሰቲ እንድሕር ኮይና ግን ከምዚአን ዓይነት ማሽን ኣየድልያናን እን ግን ብዙሕ ቡን ብዙሕ ካፕችኖ ኤስፕረሶ እንድሕር ንሰቲ ኮይና ከምዚአን ዓይነት ማሽን ከዓ ካብ ዓሰርተ ግዜ ድስቲ ንስኽትት ቡን ንስኽትት ከምዚ ጌርና ከዓ እንድሕር ተጠቂምና የዋፃኣንያይን ማለት እዩ ተዘይ ኮይኑ ግን ገዚእና ንፎርማ ጥራሕ ኮፍ ክነብላ እንድሕር ኮይና ከምዚ ክሳራ እያ ማለት እዩ ቡን ሰተይቲ ካፕችኖ ሰተይቲ ኤክስፕረሶ ሰተይቲ እንድሕር ኮንኩም ግን ወይ ከዓ ኣጋይሽ ብዙሕ ዝመፅኹም እንተኮይኖም ከምዚ ንእሽተይ ድኳን እንድሕር ኣለካ ዝኾነ ነገር ማለት እዩ ቅልጥቅልጥፍ ኢልካ ካፕችኖ ቡን ገለ ተዳሉ እንድሕር ኮንካ ከምዚአን ዓይነት ማሽናት ብጣዕሚ እየን ድሰት ረኻ ግዜ ይቁጥባ እንደገና ከዓ ከምቲ ዝበልክኹም ድስቲ ገለመለታት ምባል ከዓ ኣየድል ደስቲ ምስክታት ኣየድልን እዩ እምበኣር ፀባ ኣብዚኡ ፀባ ይመልኣላ ኣለኹ ፀባ መሊአ ከዓ ይኸድኖ ማይ ሕጂ የብሉን እዛ ማሽን ኩላ ኣቲ ነገረካ ማይ እንድሕር ዘይብሉ ናይ ማይ ምልክት ቀይሕ ተርእካ ቡን እንድሕር ዘይብሉ ኣብቲ ናይ ቡን ምልክት ቀይሕ ተርእካ እንደገና ከዓኒ እዛ ኣብ ውሽጢ ኣርባዕተ ኣንጎሎ ብዚ ናይ ማይ ዘላ እሳ ከዓ ነቲ ማይ ተፃሪ ኣንቲካል ክትገብር ማለት እያ ከምዚ ሓሬት ነገር ፃዕዳ ናይ ዝዓዲ ማይ ትፈልጥዎ ኢኹም ንዕኡ ከዓኒ ተፃሪ ስለዚ ንሱ ከዓ ክትፃረይ እንድሕር ኣለዎ ምልክት ተርእየና ያ ማለት እዩ ሕጂ ኣነ በቲ ቅልል ዝበለ መገዲ ንኸርእኩም እየ ክሕብረኩም እየ ዝፍትን ዘለኹ እቲ ንጥቀሙ ዓይነት ቡን ከዓኒ ዝተፈላለየ ዓይነት ቡን እዩ ንሕና ሕጂ እዚ ላቫዛ ብጣዕሚ ኢና ንፈትዎ ናይ ጥልያን ቡን እዩ ካፌ ክሬማ እዩ ኣሎ እዚ ሕጂ ማእኸላ እዩ ኣፀቢቑ ብርቱ ኣይኮነን ደግን ከዓኒ ከምዚ ፎኪሰ ቀጢን ኣይኮነን ማእኸላይ ዓይነት ቡን እዩ ስለዚ ከከምቲ ምርጫና ቡን ከዓኒ ክንህባ ንኽእል ኢና ኣብቲ ኣሮማ ከዓ ከምቲ ድላይና ማለት እዩ ቀጢን ሓፊስ ኢልና ከዓኒ ሽፓሸር ክንገብሮ ንኽእል ኢና ማለት እዩ ሕጂ ሓንሳብ እንድሕር ሽፓሸር ጌርናዮ ፀኒሕና ኩሉ ግዜ ከዓኒ ከምቲ ዝደለናዮ ተውርደልና ማለት እዩ ሕጂ ኩሉ ቀይሕ ኮይኑሎ ፕለይ ጌርና ልክ ሕጂ ኣብታ ካፕችኖ ደልየ ኣለኹ ልክ ኣብታ ካፕችኖ ክፀቕጣዐ ንዓ ምስ ፀቐጥኩ ከዓ ዳሓራይ ኣብቲኣ ፕለይ ማለት እዩ ከምዚ ኦን ንዓኣ ከዓኒ ምስ ወላዕኽዋ ሽዑ መጀመርያ እቲ ዓፍራ እቲ ሽዋም ማለት እዩ እቲ ፎም ንዑ ትህበኒ ድሓር ከዓኒ እቲ ኤስፕረሶ እቲ ቡን ማለት እዩ ተውርዶ እንድሕር ካፕችኖ ደሊና ማለት እዩ ቡን እንድሕር ደሊና ቡን ጥራሕ እዩ ዝወርድ ፀባ ኣይትትንክፎን እያ ባዕላ ማለት እዩ ሕጂ እዚአን ማሽን ብጣዕሚ ደስ ዝብላካ ከዓኒ ክልተ ኩባያ ማለት እዩ ብሓንሳብ ክነውርድ ንኽእልና ክልተ መውረዲ ወይ ከዓ መፍሰሲ ስለ ዘለዋ ኤስፕረሶ በቲ ክተውርዶ ትኽእል እያ ካፕችኖ እዚ ቡን ከዓኒ በቲ ሓደ ክተውርዶ ትኽእል እያ ማለት እዩ ስለዚ ክልተ መውረዲ እዩ ዘለዎ ብሓንሳብ ክልተ ኩባያ ክንመልእ እውን ንኽእል ኢና ማለት እዩ ናይ ግድና ይኮኑን ሓደ መሊእና ተፀቢና እንደገና ፀቒጥና ካልኣይ ክንገብር ብሓንሳብ ክልተ ኩባያ ክንቀድሕ ንኽእል ኢና ማለት እዩ ሕጂ እቲ ዓፍራ ወይ ከዓ እቲ ፀባ ኣዳልያቶላ
ቡን ከዓኒ ከምዚ ትሪእዎ ከዓኒ ሕፍስ ኢሉ ወሪድሎ ሕጂ ንሕና ልክዕ ኣብቲ ናይ መጨረሻ ኢና ጌርናዮ እቲ ሳልሳይ ደረጃ ማለት ኢና ጌርናዮ ሕፍስ ዝበለ ክቐጥነልና እንድሕር ደሊና ኣብቲ ማእኸላይ ንገብሮ መራሓ ክቐጥ ንድሕር ደሊና ኣብቲ ኣቐዳመይቲ ንገብሮ። ስለዚ ካብ ታሕቲ ናብ ላዕሊ እዩ ዝኸይድ፣ ካብ ቀጢን ናብ ሓፊስ ከዓኒ ይኸይድ ማለት እዩ። ብጣዕሚ እየን ብጠቕማኻ ከምዚ ግዜ ቁጥባልካ ስራሕ እውን ብዙሕ ኣይትሰርሕን ኢኻ። ከምዚ ድስቲ ሰክተትኩ ፀባ ፍላሕኩ እዚ ዓይነቱ የብልናን። እንድሕር ሰተይቲ ናይ ካፕችኖን ናይ ቡንን ናይ ላተ ማኪያቶን እንድሕር ኮይኑ ባር ምስ ወዳእና ከዓ ከምዚ ኣይላ ኮልና ኣብ ፍሪጅ ከዓኒ ንእትዎ እቲ ፀባ ኣብቲ ዘድልየና ከዓ ኣውፂና ሰቂልና ከዓኒ ንጥቀመላ ማለት እዩ። እምበኣር እዚኣ ናይ ካፌ ማሽን ናይ ኣቶማት ኣርእና ዝበልኩምኒ ብሓፂር ከምዚኣ ትመስል ፈቲኹም ሞ ክትኮኑ ተረዲእኩም ክኸውን ተስፋ ይገብር። ኣብ ቀፃሊ ከዓኒ ብተመሳሳሊ መደብ ስጋዕ ንራኸብ። ሰላም ኣምላኽ ንዓኹም ይኹን። ሕቶ ንድሕር ኣለኩም ኣብ ስታሕቲ ፀሓፉለይ ኣብ ኮሜንቲ ከዓኒ ሽማ ኣበይ ከም ንረኽባ ዋግአን እውን ክንደይ ከም ዝኾነ እንድሕር ድሌት ኣለኩም ኣብኡ ክትፅሕፈልኩም እየ። ምሳይ ስለ ፅናሕኩም ኣዝየ ዘመስግነኩም። ተባረኹለይ ሰሰናይ እዩ።